ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ርሑስ በዓል ትንሳኤ። ሰዓት 9 ምሸት ኣኺሉ ንሎሚ ቀዳም 4 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፈልም። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ኣብ ሳዋ ብዛዕባ ዝትግበር ልምዓታዊ መደባት መግለጺ ሂቦም። ኣብ ምምሕዳር ከባቢ መቐርካ ንሰብን ጥሪትን እተገልግል ሓዳስ ዲጋ ትህነጽ ኣላ። ቱርኪ ኣብ ዒራቕ ብዘካየደቶ ደብዳብ ልዕሊ 30 ኣባላት ሰልፊ ሰራሕተኛታት ኩርዲስታን ካብ ስራሕ ወጻኢ ከም ዝገበረት ኣፍሊጣ። መንግስቲ ሩስያ ጸሓፊ ጉዳያት ወጻኢ ብሪጣንያ ብጉዳይ ኲናት ዩክሬን ንዝሃቦ መግለጺ ኮኒኑ። ኣብ ኣሜሪካ ኣብ ዝሓለፈ ወርሒ መጠን ሽቕለት ኣልቦነት ከም ዝነሃረ ወግዓውያን ጸብጻባት ሃገር ኣነጺሮም። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓለ ትንሳኤ ቃለ ቡራኬ ሂቦም። ንኣመንቲ ክርስትና ብሓፈሻ ውሽጢ ሃገርን ወጻእን ንዝነብሩ ኤርትራውያን ድማ ብፍላይ ጾምና ብሰላም ኣፈጺሙ እንቋዕ ብደሓንን ብሰላምን ናብ ብርሃነ ትንሳኤ ኣብጽሓኩም ዝበሉ ብፁዕ ኣቡነ ጴጥሮስ ነዚ ዓቢ በዓል ይቕረ ብምብህሃል ምስ ጎረቤትናን ኣዝማድናን ብፍቕርን ብምክብባርን ከምኡውን ነቶም ዘይብሎም ካብታ ዘላትና ብምክፋል ከነሕልፎ ኣባታዊ ምኽሮም ለጊሶም። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ መወዳእታ ዘመነ ሰላምን ፍቕርን ክገብረልና ከምኡውን ዝገሸ ብሰላም ክኣቱ ዝሓመመ ምሕረት ክገብረሉን ዝተጸገመ ራህዋ ክረክብን ሰናይ ምንዮቶም ገሊጾም። ሙሉእ ትሕዝቶ ቃለ ቡራኬ ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ድሕሪ ዜና ክቐርብ እዩ። ናብ ካልእ ዜና ምስ ንሰግር፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ሳዋ ብዛዕባ ዝትግበር ልምዓታዊ መደባት መብርሂ ሂቡ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ዝሰደዶ ትሕዝቶ ኣሎ፣ ኣርሴማ ኣስመሮም ከተቕርበልና እያ። ብዛዕባ ክትግበር ተወጢኑ ዘሎ ልምዓታዊ መደባትን ናይ ስራሕ ምቅሊትን ምስ ዝምልከቶም ኣካላት ዘትዩ። ኣብቲ ብ30 ሚያዝያ ምስ ኣዘዝቲ ማእከል ስልጠና ሃገራዊ ኣገልግሎት ዘካየዶ ርክብ፣ ሜጀር ጀነራል ኣውልያይ ኣብ ሳዋ ዝተፈላለዩ ልምዓታዊ መደባት ክትግበሩ ምዃኖም ብምጥቃስ፣ ትጉህን ንቑሕን ተሳትፎ ናይ ነፍሲ ወከፍ ኣባል ክህሉ ኣዘኻኺሩ። ኣብ ሳዋ ዝተማልአ ትካላት ማሕበራዊ ኣገልግሎት ንምውዳድን ንዝጸንሐ ንምምዕባልን ብዝወጸ መደብ መሰረት፣ ኣብ ቀረባ መጻኢ ምስራሕ ዘመናዊ መንበሪ መምህራን፣ ምምሕያሽ ዝርግሐ መስመር ጽሩይ ማይ፣ ከምኡ እውን ህንጸት መስመራት ረሳሕ ፈሳሲ ዘጠቓልል ልምዓታዊ ንጥፈታት ከም ዝትግበር ብምሕባር፣ ኣብ ምዕዋቱን ምቅልጣፉን ኣበርክቶን ተሳትፎን ኣባላት ማእከል ስልጠና ልዑል ከም ዝኸውን ዘለዎ ጽኑዕ እምነት ገሊጹ። ኣዘዝቲ ኣብ ኣተኣላልያን ምምእዛንን ተምሃሮን ሓደስቲ ዝምደቡ ኣባላትን ክኽተልዎ ዘለዎም ኣገባብ ዝምልከት መምርሒ እውን ዝሃበ ሜጀር ጀነራል ኣውልያይ፣ ኣብ መበል 37 ዙርያ ንዝወርዱ ተምሃሮ ንብዝሖም ዝምጥን ቅድመ ምድላዋት ብኣጋ ክጻፈፍ፣ ሓላፍነት ወለዲ ተቐቢሎም ዝሰርሑ ኣባላትን ኣለይትን ድማ ኣብ ምምእዛን ተምሃሮ ከይተሓለሉ ክጽዕሩ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ ዝተዋህቦም ኣስተምህሮ ሓዘል ሓበሬታ ኣብ ስርሖም ኣዝዩ ሓጋዚ ምዃኑ ብምግላጽ ድልውነቶም ኣረጋጊጾም። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ መቐርካ ሽግር ስተ ማይ ሰብን ጥሪትን ንምፍታሕን መጠነ ንኡስ መስናዊ ሕርሻ ንምትእትታውን ሓዳስ ዲጋ ትስራሕ ኣላ። እዛ ነበርትን ተወለድትን ዓቕምታቶም ኣዋሂዶም ብዝወሰድዎ ተበግሶን መንግስቲ ብዝገበሮ ናይ ንዋት ደገፍን ትህነጽ ዘላ ዲጋ 11 ሜትሮ ነውሓት፣ 14 ሜትሮ ቁመትን 3.4 ኪሎ ሜትር ተፋሰስን ዘለዋ ኮይና፣ ህንጻዊ ስራሓታ ምሉእ ብምሉእ ምስ ተጻፈፈ 170,000 ሜትር ኪዩብ ማይ እትሕዝ ከም እትኽእል ነቲ ስራሕ ዝከታተል ዘሎ ኢንጂነር ምስጉን ዓንደ ሃይማኖት ሓቢሩ። እምነ መሰረት ብምንባር ነቲ ስራሕ ዘበገሰ ኣመሓዳር ናይቲ ንኡስ ዞባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ እቲ መደብ ኣካል ናይቲ ብህዝቢ ዝትግበር ዘሎ ልምዓታዊ መደባት ከም ዝኾነ ብምጥቃስ፣ እታ ዲጋ ኣብ ዝሓጸረ እዋን ተዛዚማ ኣገልግሎት ንኽትህብ ነበርቲ ዓድታት ደቂ ዳሽም፣ መቐርካን ዓዲ ወርሒ ሰብን ንዝጀመርዎ ዕዮ ብተወፋይነት ክቕጽልዎ ኣተሓሳሲቦም። ሽግር ስተ ማይ ኣብ ዕለታዊ መነባብሮም ተጽዕኖ ፈጢሩ ከም ዘሎ ዝጠቐሱ ነበርቲ ብግዲኦም፣ እቲ ዕማም ኣብ መፈጸምትኡ ንኽበጽሕ ብልዑል ወኒ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ዓዲ ቀይሕ ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ፣ ኣብ 14 ምምሕዳራት ከባብን 73 ዓድታትን ኣብ ምብራኽ ንቕሓትን ኣፍልጦን ዘተኮረ ጎስጓስ ተኻይዱ። እዚ ካብ 1 ሚያዝያ ዝጀመረ መደብ፣ ኣብ ደቂ ኣንስትዮ ጥዕናውን ማሕበረ ስነ ኣእምሮኣውን ሳዕቤናት ዘለዎም ጎዳእቲ ልምድታት ንምግታእ፣ ሕብረተሰብ ክገብሮ ዘለዎ ጻዕርን ምውሃድን ንምንጻርን ንምሕያልን ዝዓለመ እዩ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መድሃኒት ግርማይ ኣብ ዝሃበቶ መግለጺ፣ ሳዕቤናት ናይቶም ጎዳእቲ ልምድታት ብምንጻር፣ ንምግትኦም ኣብ ዝካየድ ጻዕሪ ተራ ወሰንትን ጸለውትን ኣካላት ክዓዝዝ ጸዊዓ። ኣብቲ ጎስጓስ ዝተሳተፈ ኣብ ሆስፒታል ዓዲ ቀይሕ ሓላፊ ኣገልግሎት ጥዕና ኣቶ ወልደኣብ ገረዝግሄር ብወገኑ፣ እቶም ሃሰይቲ ልምድታት ኣብ ምብራቓዊ ጻድፍ ገኒኖም ስለ ዝረኣዩ፣ ንቕዓት ሕብረተሰብ ምብራኽ ወሳኒ ከም ዝኾነ ገሊጹ። ተሳተፍቲ ብወገኖም፣ ሕጊ ንዝጥሕሱ ኣራሚ ስጉምቲ ክውሰደሎም፣ ከምኡውን ጎስጓስ ቀጻልነት ክህልዎ ተላብዮም። ኣብ ንኡስ ዞባ ከረን ካብ ኩላተን ምምሕዳራት ከባቢ ንዝተዋጽኡ ሓረስቶት ኣብ ምክትታልን ምክልኻልን ለበዳ ባርኖስ ኣፍሪቃ ዘተኮረ ስልጠና ብ2 ግንቦት ብክልሰ ሓሳብን ግብርን ተዋሂቦም። እቲ ጥንቁቕ ትዕዝብቲ ንውሑስ ምህርቲ ብዝብል ቴማ ብቤት ጽሕፈት ሕርሻ ናይቲ ንኡስ ዞባ ዝተወደበ ስልጠና ቀንዲ ዕላምኡ ሓረስቶት ኣብ ባርኖስ ኣፍሪቃ ዝጸንሖም ኣፍልጦ ብምብራኽ ከባቢኦም ብዕቱብ ክከታተሉ ምስ ዝረአ ድማ ቅልጡፍ ሓበሬታ ንኸመሓላልፉ ከም ዝኾነ ተሓቢሮም። እቶም ሓረስቶት ብተወሳኺ ትንበያ ምክትታል ለበዳ ባርኖስ ኣፍሪቃ ንምክያድ ምስ ዝሕግዝ መሳርሒታት መጻወድያ ግዝዋ፣ መዐቀኒ ዝናብን ኣጠቓቕምኡን ተላልዮም። ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ የዚድ ዓብደላ ኣብ ዝሃቦ መግለጺ፣ ቀንዲ ግድያት ናይቶም ኣብ መሬት ሕርሻ ዝረኣዩ ባልዓት ሓረስቶት ስለ ዝኾኑ፣ ንዘጋጥም ተርእዮ ብኣጋ ንምልላይን ስጉምቲ ንምውሳድን ስልጠና ኮም ሰረቱ ምክትታልን ትንበያን ምሃብ ኣገዳሲ ምዃኑ ብምግላጽ፣ ሓረስቶት ንዝተዋህቦም ስልጠና ኣብ ግብሪ ክሰርሑሉ ተላብዮም። ሰልጠንቲ ብግዲኦም ካብቲ ስልጠና ብዙሕ ፍልጠት ከም ዝቐሰሙ ብምሕባር፣ ኣብቲ ከባቢ ብቐጻሊ ብዛዕባ ዝረኣዩ ባልዓት እውን ተመሳሳሊ ኣስተምህሮታት ክወሃብን ኣገባብ መከላኸሊ ዝተኣታተወሉ መገዲ ክናደን ዝብል ርእይቶታት ኣቕሪቦም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ንምክትታልኩም ደጊመ ብኽብሪ ዕድመኩም። ቱርኪ ኣብ ሰሜናዊ ዒራቕ ኣብ ልዕሊ ዝርከብ ዒላማታት ሰልፊ ሰራሕተኛታት ኩርዲስታን ማለት PKK ብዘካየደቶ ደብዳብ 32 ኣባላት ናይቲ ዕጡቅ ጉጅለ ካብ ስራሕ ወጻኢ ከም ዝገበረት ኣፍሊጣ። ሚኒስትሪ ምክልኻል ቱርኪ ኣብ ዘውፅኦ መግለጺ፣ በቲ ኣብ ዞባታት ሓፍታኒ፣ ጋራን ሓኩርክን ዝተኻየደ ስርሒት ኣገዳሲ ዓወታት ከም እተመዝገበ ገሊጹ። መንግስቲ ቱርኪ ነቲ ሽበራዊ ክብል ዝገለጾ ዕጡቅ ጉጅለ PKK ክሳብ ኣብ ጎረባብቲ ሃገራት ክሃድኖ ምጽንሑ ዝጠቕሱ ጸብጸባት፣ ካብ ሚያዝያ 2022 ጀሚሩ ኣብ ሰሜናዊ ምብራቕ ዒራቕ ኣብ ልዕሊ ዝርከብ ዒላማታቱ ሰፊሕ ስርሒት ከካይድ ምጽንሑ የረድኡ። ፕሬዚደንት ቱርኪ ረሲፕ ጠይብ ኤርዶጋን ዝሓለፈ 22 ሚያዝያ ኣብ ዒራቕ ምስ ቀዳማይ ሚኒስተር መሓመድ ሺዓ ኣሱዳኒ ኣብ ዝገበሮ ርክብ፣ ኣንጻር ኩርዳውያን ዕጡቓት ኣብ ዝካየድ ስርሒት ምትሕብባሮም ክሕይሉ ከም ተሰማምዑ ዝዝከር እዩ። ዝሓለፈ ልዕሊ 40 ዓመታት ኣብ መንጎ ሰራዊት መንግስትን PKKን ብዝቐጸለ ድማ ግጭት ኣሽሓት ከም ተቐትሉ ጸብጻባት የነጽሩ። ንዩክሬን ዝግበር ዘሎ ወተሃደራዊ ደገፍ ብዝምልከት ብሪጣንያ ዝሃበቶ መግለጺ፣ ሃገራት ምዕራብ ብኢድ ኣዙር ኣንጻር ሩስያ ኲናት የካይዳ ከም ዘለዋ ዝምስክር ሓደገኛ ምዕባለ ምዃኑ ዝገለጸ መንግስቲ ሩስያ ብትሪ ኮኒንዎ። ኣብ ዩክሬን ናይ ክልተ መዓልታት ዑደት ብምፍጻም ምስ ፕሬዚደንት ቮሎዲሚር ዜለንስኪን ካልኦት ላዕለዎት ሰብ መዝን ዘተ ጸሓፊ ጉዳያት ወጻኢ ብሪጣንያ ዴቪድ ካሜሮን፣ ዩክሬን ኣብ ውሽጢ ሩስያ ንዘሎ ዒላማታት ንምጥቃዕ ኣጽዋር ሃገሩ ክትጥቀም ዝእግማ ከም ዘየለ ገሊጾም። እዚ ዴቪድ ካሜሩን ዝሃቦ መግለጺ ነቲ ኲናት ዝኸፍአ ኣንፈት ዘትሕዝን ንጸጥታ ኣውሮጳ ኣብ ሓደጋ ዘእቱን ምዃኑ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣጠንቂቑ ኣሎ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ብወገና፣ መግለጺ ሚኒስተር ዴቪድ ካሜሮን ሃገራት ምዕራብ ብመገዲ ዩክሬን ኣንጻር ሩስያ ቅሉዕ ኲናት የካይዳ ከም ዘለዋ ዘነጽር ምዃኑ ብምጥቃስ፣ ሩስያ ኣድላይ ስጉምቲ ካብ ምውሳድ ድሕር ከም ዘይትብል ኣነጺራ። ብሃገራት ምዕራብ ተደጊፉ ኣብ ልዕሊ ወሽመጥ ክሬምያ ክፍጸም ንዝኽእል መጥቃዕቲ ተሪር መልሰ ግብሪ ከም ዝወሃቦ ድማ ወሲኻ ኣፍሊጣ ኣላ። ብኻልእ ወገን፣ ዴንማርክ ንምንቅስቓስ መራክብ ሩስያ ኣብ ጸሊም ባሕሪ ንምዕጋት ስጉምቲ ምስ እትወስድ፣ ከም ተጻባኢ ስጉምቲ ተራእዩ ኣድላዪ መልሰ ግብሪ ከም ዝወሃቦ ማርያ ዛካሮቫ ሓቢራ ኣላ። ኣብ ኣሜሪካ ኣብ ዝሓለፈ ወርሒ ሚያዝያ መጠን ሽቕለት ኣልቦነት መሊሱ ከም ዝዓረገ ወግዓውያን ጸብጻባት ናይታ ሃገር ኣነጺሮም። ብመሰረት እቶም ጸብጻባት፣ ኣብ ወርሒ መጋቢት 3.8 ሚእታዊት ዝነበረ መጠን ሽቕለት ኣልቦነት ኣብ ወርሒ ሚያዝያ ናብ 3.9 ሚእታዊት ክብ ኢሉ ኣሎ። እቲ መጠን ኣብ ዝሓለፈ ክልተ ዓመታት ኣብታ ሃገር ካብ ዝተመዝገበ እቲ ዝለዓለ ከም ዝኾነ ከኣ ተሓቢሩ። ሽቕለት ኣልቦነት ምስ ናህሪ ዋጋታት ተደሚሩ ንቁጽሪ ኣብ መዐንገሊ ትካላት ዝእለዩን ግዳም ሓደርን ክብ ከም ዘብሎ እዩ ዝግለጽ ዘሎ። ኣብ ኣሜሪካ ኣብ መንጎ ሰብ ጸጋን ትሑት መነባብሮ ዘለዎም ዜጋታትን ዘሎ ፍልልይ መመሊሱ ይውስኽ ከም ዘሎ ምስታ ሃገር ቅርበት ዘለዎም ወገናት ይሕብሩ። ኣሜሪካ ቀንዲ ጸጥታዊ ስግኣት ኣብ ጠፈር ዝካየድ ንጥፈታት ምዃና ቻይና ትማሊ 3 ግንቦት ወቒሳ። ህዝባዊት ሪፓብሊክ ቻይና ነዚ ዝገለጸት ጸረ ሳትላይታት ኣጽዋር ተማዕብል ከም ዘላ ካብ ምምሕዳር ፕሬዚደንት ጆ ባይደን ድሕሪ ዝቐረበላ ክሲ እዩ። ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ኣብ ዘውጽኦ መግለጺ፣ ሃገሩ ንጠፈር ንምርምራዊ ስራሕ ክትጥቀመሉ እንከላ፣ ኣሜሪካ ግና ከም ባይታ ንውግእ ክትጥቀመሉ ከም ዝጸንሐት እዩ ሓቢሩ። በዚ ድማ እታ ኣሜሪካ ዘቕረበቶ ክሲ ኣብቲ ጽላት ንእተካይዶ ዘላ ወተሃደራውን ጸጥታውን ንጥፈታት ንምኽዋል ምዃኑ እቲ ሚኒስትሪ ወሲኹ ኣረዲኡ ኣሎ። ንህዝባዊት ሪፓብሊክ ቻይናን ሩስያን ቀንዲ ጸጥታዊ ስግኣት እትቖጽረን ኣሜሪካ ኣቐዲማ ኣሃዱ ጠፈር ከም ዘቖመት ዝዝከር እዩ። ኣብ ልዕሊ ካልኦት ሃገራት ወተሃደራውን ጸጥታውን ምጽንጻን እተካይድ ኣሜሪካ፣ በቲ ጉዳይ ንኻልኦት ክትወቅስ ከም ዘየምሕረላ ከኣ ቻይናን ሩስያን ክገልጻ ጸኒሐንን ኣለዋን። መንግስቲ ኬንያ ኣብ ከባቢ ዲጋታትን ኣፍላጋትን ዝነብሩ ዜጋታቱ ናብ ውሑስ ቦታታት ክግዕዙ ኣዚዙ። ኣብ ኬንያን ከባቢኣን ዝወቅዕ ዘሎ ብርቱዕ ዝናብ ንምልኣት ዲጋታትን ኣፍላጋትን ኣብ ዝለዓለ ጥርዙ ኣብጺሕዎ ከም ዘሎ ዝጠቐሰ ሚኒስትሪ ውሽጣዊ ጉዳያት ናይታ ሃገር፣ ክሳራታት ንምጉዳል ነበርቲ ቅልጡፍ ስጉምቲ ክወስዱ ኣተሓሳሲቡ ኣሎ። እቲ ሚኒስትሪ መግለጺኡ፣ በቲ ተፈጥሮኣዊ ሓደጋ ናይ ዝሞቱ ሰባት ቁጽሪ ናብ ልዕሊ 210 ክብ ክብል እንከሎ፣ ኣስታት 100 ከኣ ደሃዮም ጠፊኡ ብምህላዉ፣ እቲ ቁጽሪ ክዛይድ ከም ዝኽእል ኣሚቱ። በቲ ሓደጋ ልዕሊ 30,000 ኣባይቲ ብምዕናው ኣማኢት ኣሽሓት ዜጋታት ከም እተመዛበሉ ጸብጻባት ሓቢሮም። ኣብ ኬንያ ጥራይ ዘይኮነ፣ ኣብ ታንዛንያ፣ ብሩንድን ሶማልያን እውን ተመሳሳሊ ተፈጥሮኣዊ ሓደጋታት ተኸሲቱ ከም ዘሎ ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ኣብ ደቡባዊ ክፋል ብራዚል ተኸሲቱ ብዘሎ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ብመሰረት ጸብጻባት መንግስቲ ብራዚል፣ በቲ ዕልቕልቕ ኣስታት 40 ሰባት ክሞቱ እንከለዉ፣ ቁጽሮም ዘይተገልጸ ደሃዮም ጠፊኡ ከም ዘሎ ተፈሊጡ። ሓደጋታት ዕልቕልቕ ኣብ 134 ከተማታት ብራዚል ተኸሲቱ ከም ዘሎ እዮም ጸብጻባት ዘረድኡ። ኣብ ተመሳሳሊ ዜና፣ ኣብ ኢንዶኔዥያ ንነዊሕ መዓልታት ዝቐጸለ ዘይንቡር ዝናብ ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕ ሰብኣዊ ክሳራታት ወሪዱ። በቲ ተፈጥሮኣዊ ሓደጋ ዝያዳ ኣብ ዝተሃስየት ኣብ ደቡባዊ ሸነኽ እታ ሃገር እትርከብ ዞባ ስላዌሲ ብዘጋጠመ ሓደጋ ምህማም መሬት ብውሕዱ 15 ሰባት ከም ዝሞቱ ዝጠቐሱ ጸብጻባት፣ ካልኦት ሓያሎት ደሃዮም ጠፊኡ ከም ዘሎ ኣፍሊጦም። ዓሰርተታት ኣባይቲ ከም ዝዓነወ፣ ነቲ ዞባ ምስ ካልእ ክፋል ናይታ ሃገር ኣብ ዘራኽብ ቀንዲ መስመራት ጽርግያ ዝወረደ ዕንወት፣ ንስርሓት ምድሓን ህይወትን ቀረብ ህጹጽ ረድኤትን ኣጸንኪርዎ ከም ዘሎ ከኣ ሰብ መዚ ኢንዶኔዥያ ሓቢሮም። ብ17,000 ደሴታት ኣብ ዝቖመት ኢንዶኔዥያ ነዊሕ መዓልታት ዝቕጽል ብርቱዕ ዝናብ፣ ምስ ኣብ ገለ ከባቢታት ዝረአ ልዑል መጠን ብርሰት ኣብ ኣግራብ ተደሚሩ፣ ሓደጋታት ዕልቕልቕን ምህማም መሬትን ብቐጻሊ ከም ዘጋጥም ጸብጻባት የነጽሩ። ኣብ ዝሓለፈ ወርሒ መጋቢት ብዝተኸስተ ተመሳሳሊ ሓደጋ ብውሕዱ 30 ሰባት ከም ዝሞቱ ዝዝከር እዩ። ኢንዶኔዥያ ምውሳኽ ዓለማዊ ሙቐት ብዝጠንቁ ክሊማዊ ነውጺ ብኸቢድ ካብ ዝተሃስያ ሃገራት ምዃና ይሕበር። ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ብፁዕ ኣቡነ ጴጥሮስ ዓቃብ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ኣብ ሳዋ ብዛዕባ ዝትግበር ልምዓታዊ መደባት መግለጺ ሂቡ። ኣብ ምምሕዳር ከባቢ መቐርካ ንሰብን ጥሪትን እተገልግል ሓዳስ ዲጋ ትህነጽ ኣላ። ቱርኪ ኣብ ዒራቕ ብዘካየደቶ ደብዳብ ልዕሊ 30 ኣባላት ሰልፊ ሰራሕተኛታት ኩርዲስታን PKK ካብ ስራሕ ወጻኢ ከም ዝገበረት ኣፍሊጣ። መንግስቲ ሩስያ ጸሓፊ ጉዳያት ወጻኢ ብሪጣንያ ብጉዳይ ኲናት ዩክሬን ንዝሃቦ መግለጺ ኮኒኑ። ኣብ ኣሜሪካ ኣብ ዝሓለፈ ወርሒ መጠን ሽቕለት ኣልቦነት ከም ዝነሃረ ወግዓውያን ጸብጻባት ሃገር ኣፍሊጦም። ክቡራትን ክቡራንን፣ ንሎሚ ቀዳም 4 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።